بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን ኣብ ኩሉ ዓለም ትርከቡ፣ السلام عليكم ورحمة الله وبركاته. ምዚ ኩሉ ሃውቂ ናይ ኣዱንያ፣ ምዚ ኩሉ ስራሕቲ ኮይኑ፣ ምዚ ኩሉ ህውከት ዘለዎ ናይ ኣዱንያ፣ ምዚ ኩሉ ኸይራት ዘለዎ፣ ምዚ ኩሉ ሽሩር ዘለዎ፣ ምዚ ኩሉ ሓሰናት ዘለዎ፣ ምዚ ኩሉ ሰይኣት ዘለዎ፣ ሓደ መዓልቲ ስኒ ሓዴና ካብ ኩላህና፣ ኩላህና ሕጂ እዚ ኣተሓሳስባ ንኩላህና ዝኾነ ኣተሓሳስባ እዩ። ንበይንና ኮፍ ኢልና ስኒ ቁሩብ ቴኬ ነቲ ናብራና፣ ነቲ ኩነታትና ጸብጻብ ዶ ንገብረሉ? ጸብጻብ ንገብር ዶ ወላ ኣይንገብርን? ጸብጻብ እንታይ ማለት እዩ? እዞም ነጋዶ ኣብ መጨረሽታ ዓመት ጸብጻብ ይገብሩ። እዚ ኩሉ ተኣሽሙ ኣቑሑቶም ክንደይ ከም ዘሎ ይርእዩ፣ ክንደይ ከም ዝሸጡ ይርእዩ፣ ክንደይ ከም ዝረብሑ ይርእዩ፣ ክንደይ ከም ዝኸሰሩ ይርእዩ። እዚ ኩሉ እዚ ንምንታይ እዮም ዝገብርዎ ዘለዉ? ዓመት ዓመት ንምንታይ ከምኡ ይገብሩ? እወ፣ ብቐሊሉ ከምኡ ክገብሩ ከለዉ፣ ቀዳማይ ነገር ረቢሖም ድዮም ከሲሮም ክፈልጡ ክእሉ እዮም። ካልኣይ ድማኒ ጽቡቕ ክኸዱ ዘለዉ ወላ ብጌጋ ክኸዱ ዘለዉ ክፈልጡ ክእሉ እዮም። ሳልሳይ፣ ነቲ ርብሓት እንድሕር ኣሎ ኮይኑ ኣጸቢቖም ንዕኡ ይድግፍዎ፣ ንዕኡ ያኒ የበልዎ፣ የራብሕዎ ብዝያዳ ማለት እዩ። እንድሕር ኸሳራ እንድሕር ኣሎ ኮይኑ ድማኒ ብምንታይ እዚ ኸሳራ መጺእዎም፣ ነቲ ኸሳርኦም ምእንትን ክዓጽዉ ይቃለሱ። እቲ ጌጋ መካየዲ ዘሎ፣ እቲ ጌጋ መሳርሒ ዘሎ ንዕኡ ኣልጊሶም ንኻልእ እንዳቐየሩ ከምኡታት መመሓየሺ መማዕበሊ ይገብሩ ማለት እዩ። ወላ ርብሓት ከለዎም እውን እንታይ እዮም ዝገብሩ? እወ ርብሓት ኣለና፣ ግን ከምቲ ንሕና ንትምንዮ ዝነበረ ርብሓት ከምኡ ኣይኮነን። ቁርብተይ ድኽም ዝበለ ርብሓት ኮይኑ ኣሎ። ላ፣ ንሕና ዝለዓለ ርብሓት ኢና ደሊና ኣለና። ከምኡ እንዳበሉ ሕጂ ከም ብሓድሽ ንዓመት ዝኸውን መሳርሒ መምርሒ ድማ የውፅኡ ማለት እዩ። ይፅሕፉ፣ ይኸትቡ፣ የብሉ፣ ከምኡታት እናገበሩ ምእንትን ንዓመታት ዝመፅእ ዘሎ ካብቲ ዝሓለፈ ዓመት ዝበለፀ ክኾነሎም ምእንታን። ሕጂ እዚ ብናይ ኣዱንያ ኣረኣእያ እዩ። ኣብ መጨረሽታ እዚ ነጋዳይ እዚ እንድሕር ከሲሩ ወይ ገለ ኮይኑ እንታይ ይኸውን? ከሳራ ብኻልእ መተካእታ ክገብረሉ ክቃለስ እዩ ማለት እዩ። ደሓን። ግን ንሕና ምስ ናይ ጉዳይ ናይ ረብል ዓለሚን ተርኢናዮ፣ ሕጂ ኣብዚ እያ ናይ ጸብጻብ ንገብር ዶ? ዓመት ዓመት ድዩ ኮይኑ? ወላ ወርሒ ወርሒ ድዩ ኮይኑ? ወላ ሰሙን ሰሙን ድዩ ኮይኑ? ወላ መዓልታዊ ድዩ ኮይኑ? ጸብጻብ ዶ ንገብረላ ነዛ ነብስና? ኣብታ መደቀሲና ማዕጾ ዕጽው ኣቢልና ስኒ፣ ኣንታ ፉላን፣ ኣንቲ ነብሰይ፣ ሎማዓንቲ እንታይ ጌርና? ኣብዚ ሰሙን ዝሓለፈ እንታይ ጌርና? ኣብዚ ወርሒ ዝሓለፈ እንታይ ገይረ? እዚ ዓመት ዝሓለፈስ ከመይ ሓሊፉ? እዚ እንታይ ይብልዎ? ኣልሙሓሰባ ይብልዎ። ጠይብ፣ እዚ ጸብጻብ እዚ ንምንታይ ኢኻ ትገብሮ ዘለኻ? እወ፣ ከምቶም ልክዕ እቶም ነጋዶ ረቢሕና ዲና ደሊና ወላ ከሲርና ዲና ደሊና ክንፈልጥ ምእንታን። እንድሕር ርብሓት ኣሎ ኮይኑ፣ ያኒ ኣብቲ ረብል ዓለሚን ዝፈትዎ ጉዳይ ብዙሕ ንሳተፍ ተኮይንና፣ ኣብኡ ጽቡቕ ነካይድ እንድሕር ኣለና ኮይንና፣ ረቢ መወሰኽታ ግበረልና፣ መጽንዒ ግበረልና፣ ኣጽንዓና ኣብዚ መንገዲ ዘለና ኢልና ንረብል ዓለሚን ንልምን። ጠይብ፣ ብልሙቃብል ተረኣናዮ ድማ፣ እዋእ፣ ከምዚ ዝኣመሰለ ጌጋ ኣሎ፣ ከምዚ ዝኣመሰለ ሙንከር ኣሎ፣ ከምዚ ዝኣመሰለ ማዕስያ ኣሎ፣ ከምዚ ዝኣመሰለ ሰይኣት ኣሎ፣ ከምዚ ዝኣመሰለ ኣታም ኣሎ። ከምኡ ድማ ክርከብ ይኽእል እዩ። ሕጂ ኣብዚ እንታይ ኢና ንገብር ዘለና? ዳኢመን ዑለማ እንታይ ይብሉ? ኣልሙሓሰባ፣ ጸብጻብ ምግባር፣ ናብ ምንታይ እዩ ዘሳግረካ? ናብ ኣተውባ ዝበሃል። ተውባ ምእንታን ክብል ክፈልጥ ኣለኒ እንታይ ከም ዘለኒ። ስለዚ እታ እዚ ጸብጻብ ምግባር ናብ መንገዲ ምምሕያሽ፣ ጎባጥ እንድሕር ትኸይድ ኣለኻ ኮንካ ከተዕርዮ፣ እንድሕር ብጌጋ መንገዲ እንድሕር ትኸይድ ኣለኻ መንገድኻ ከተመሓይሽ፣ እቲ ጎጎል ማፕ ዘሎ ንዕኡ ኣመዓራርዩ ኣቢልካ ከም ብሓድሽ ፅቡቕ መንገዲ ክትትሕዞ ምእንታን፣ እቲ ሓቂ መንገዲ ክትትሕዞ ምእንታን። ከምኡ እዩ ዘድልየና ዘሎ በስ። ሊኣኑ እንታይ ኣሎ መስለኩም? ሓንሳ ሓንሳ ዘሕዝን ገሊኡ ሰብ ስዲ ብጥፍኣት ዕድሚኡ ኩሉ ብጥፍኣት ከም ድላዩ ይፅይቕ፣ ከም ድላዩ የበላሹ፣ ከም ድላዩ ይበልዕ፣ ከም ድላዩ ይሰቲ፣ ከም ድላዩ ይዛረብ፣ ከም ድላዩ ይርኢ፣ ከም ድላዩ ይሰምዕ። ጠይብ መዓዝ ደኣ እዛ ነብስኻ ፀብፃብ ትገብረላ? ገሊኡ ሰብ እቲ ፀብፃብ ናቱ መዓስ ይጅምር ፈሊጥኩም ኣለኹም? ሰከራቱል ሞት ክጅምር ከሎ። ላ ሓውላ ወላ ቁወተ ኢላ ቢላህ። ሰከራቱል ሞት ድሕር በፂሕካ ደኣ እንታይ ክጠቕመካ እዩ? ገና ኣብ ኣዱንያ ከለኻ፣ ብጥዕናኻ ከለኻ፣ ኣብ ኣስጋኢ መንገዲ ወይ ጉዳይ ከይበፃሕካ ከለኻ ነብስኻ ፀብፃብ ትገብረላ። ዋ ንዓ ገሊኡ ሰብ ኣሎ ድማ ኣብ ሕማም ክኣቱ ከሎ ነብሱ ፀብፃብ ገብረላ። ገሊኡ ሰብ ድማ ኣብ ሽግር ክጓነፎ ከሎ ፀብፃብ ገብረላ። ረብል ዓለሚን ትንክፍ ምስ ኣበሎ ፀብፃብ ገብረላ። ኣሎ ድማ ገሊኡ ላ ገና ኣብዚታት ከይበፅሖ ከሎ ነታ ነብሱ ፀብፃብ ገብረላ። ፀብፃብ ምግባር እንታይ እዩ ምልክት ናይ ምንታይ ፈሊጥኩም ኣለኹም? እዚ ሰብ እዚ ጥዑይ ከም ምዃኑ፣ ፍርሂ ረቢ ከም ዘለዎ ኣብ ልቡ እዩ ዘርእየካ። እዚ እዩ ድማኒ ነቲ መንገድና ምምሕያሽ ዝሕግዘና። ነዚ እዩ ድማኒ ናፍቲ ቶባ ምባል፣ ናፍቲ ምስ ረቢል ዓለሚን ምትዕራቕ ዘብፅሓና እዚ እዩ። ፀብፃብ ንሕር ጌርና። ፀብፃብ ክንብል ከለና ቢሮ ሒዝካ ከምዚ ምባል ማለት ኣይኮነን። ኣብኡ እንከለኻ ኮፍ ኢልካ ነብስኻ ትተሓሳሰባ። እንታይ ጌርኪ? እንታይ ሰሪሕኪ? እንታይ ኣባላሽኺ? እንታይ ጥዑይ ስራሕ ሰሪሕኪ? ኢልካ ነብስኻ ተመራምራ ማለት እዩ። ስለዚ እንታይ ኢና ምፀብፃብ ንግበረላ እዛ ነብስና? እዚ ግዜ እዚ ናይ እዚ ረመዳን እዚ ገና ኣይተወደአን እዩ ዘሎ። ገና ግዜ ኣለና። ቁርብተይ ግዜን ግን ኣለና ግዜ። እቲ ረመዳን ገና ኣይተወደአን። ገና ኣይተወደአን። ገና ሎማዓንቲ ንሕና ዕለት 25 ኢና ዘለና። ገሊኡ ሰብ ከምዚ ከም ተወደአ ረመዳን ገይሩ እንታይ ይገብር? ፈቐዶ ሹቕ ክኸይድ ኣይትኺዱ ማለት ኣይኮነን፣ ግን ብመጠኑ ያ ጀማዓት ልኸይር። ገሊኡ ሰብ ኣሎ ዳርጋ ለይትን መዓልትን ኣብ ሹቕ። እዋ መዓስ ደኣልካ ነዚ ረመዳን ክትብለፀሉ? መዓስ እቲ ናይ ፅቡቕ ኣጀማምራኻ መዓስ ኮይኑ? ናይ ፅቡቕ ዝጀመርካ መዓስ ኮይኑ? ናይ ኻቲማኻ እዩ ዝርኢ። ስለዚ ቅድሚ ሕጂ ምሽ ኢልና ኢነማ ልኣዕማሉ ብልኸዋቲም። ስለዚ እንታይ ኣብ ዓድና እንታይ ይብሉ? ኻቲማና ፅብቐልና ምሽ ይብሉ። እወ ኣብዚ እውን ኻቲማና ረቢ ፅብቐልና። ስለዚ ኢና ንብል ፀብፃብ ንግበረላ ሞዛ ነብስና። ኣበይ ንኸይድ ኣለና? ፅቡቕ ዶ ንኸይድ ኣለና? እዚ ዝሓለፈ ረመዳን ከ? ኣብዚ እዘን 24 መዓልቲ ዝሓለፋ ከ ከመይ ኣሕሊፍናየን? ከመይ ጌርና? ፅቡቕ ዶ ኔርና? ንጋገይ ዶ ኔርና? ነመሓይሽ ዶ ኔርና? ነበላሹ ዶ ኔርና? እዚ ፀብፃብ ምስ ገበርና ሽዑ ገና እንታይ ኢና ንብል? ገና ዕድል ኣለና። እቲ ኣብ ኻቲማ ኣይበፃሕናን። ስለዚ እንታይ ኢና ንብል? ኣይንተሃወኽ፣ ነቲ ረመዳንና ኣይነበላሽዎ፣ ነቲ ረመዳንና ፋሕፋሕ ኣይነብሎ። ገሊኡ ሰብ ኣብቲ መጨረሽታ መዓልቲ ክበከሎ ከሎ ይሰልችዎ፣ ኻላስ ነቲ ዝቐርኦ ዝነበረ ቁርኣን ይገድፎ። ገሊኡ ሰላት ተራዊሕ እውን ኣይሰግድን ይኸውን። ቅያም ሌል ዳርጋ ሓንሳ ሓንሳ ይሰግድ፣ ሓንሳ ሓንሳ ኣይሰግድን። ገሊኡ ኣንታ እንታይ ኢኻ ተብለና? ዋጅብ ምሽ ኣይኮነን ኢኻ ትብለና? እዎ ዋጅብ ኣይኮነን፣ ግን እቲ ንኸዶ ዘለና መንገዲ ቀሊል መንገዲ ኣይኮነን። ስንቂ የድልዮ እዩ። ስንቂ ዘይብልካ ክትጠፍእ ኢኻ። ስንቂ እንድሕር ዘይብልና ክንጠፍእ ኢና። ስለዚ ኢና ንብል ኣለና፣ እዚ ነዚ ረመዳንካ ገና መዕፀዊ ኣይትግበረሉ። ገና ኣልዕብራ ብልኸዋቲም፣ ገና ኣብ መበል 30 መዓልቲ ኣይበፃሕናን። እቲ ረመዳን ገና እዩ ዘሎ። ስለዚ እቲ ግዜና ኮንታ ካይጠፍእ ምእንታን ንበለፀሉ እዚ ተሪፍዎ ዘሎ መዓልቲ። ሎማዓንቲ 25 እዩ፣ 26፣ 27 ከምኡ እንዳበልና ክሳብ መጨረሽታ ንበፅሕ ኣፍታ ዝነበርናያ በል ብዝያዳ ከምቲ ኣቐዲምና ዝበልናዮ ኣብቲ ሳልሳይ ጅሮ ስለ ዘለና ኣብቲ ሳልሳይ ጅሮ ፍርቁ በፂሕና ኣለና። ኣብቲ ፍርቁ ምስ በፃሕና ነቲ ፈረስና ዓሺግና ኻላስ ጠጠው ንብል ወይ ድማኒ ሳዕሪ ክበልዕ ንወስዶ። ሕጂ ዶ ግዜ ሳዕሪ ምብላዕ እዩ? ግዜ ምሽቓል እዩ? ኣይኮነን። ሕጂ ግዜ ነታ መጨረሽታ ንኽትበፅሕ ንዓኣ ጥራሕኻ ሓሳባትካ ምእንትን ኣብ መጨረሻ ክትበፅሕ። ስለዚ ያ ጀማዓት ልኸይር ከነብል የብልና፣ ክንሓምቕ የብልና። العبرة بالخاتمة፣ ያኒ ናይ መጨረሽታ ናይ ዝፀበቐ እዩ። ናይ ቀዳማይ ናይ መጀመርታ ዝፀበቐ ኣይኮነን፣ መጨረሽታ ተፀበቐ እዩ። ስለዚ እቶም ኣብነትና ተሪኢናዮም ኣብዚ ከምዚ ግዜ ገና ያኒ እቲ ሓይሎም ሲ እንዳበርትዐ እዩ ዝኸይድ፣ ብዝያዳ እንዳበርትዐ እዩ ዝኸይድ። ንሕና ድማ ሕምቀት ክህልወና የብልናን። ኣብዚ እንድሕር ሕምቀት ኣርኢና ያኒ ነቲ ረመዳንና ክንኸስሮ ስኒ ንቀራረብ ኣለና ማለት እዩ። ከምኡ እንድሕር ፈሊጥና ነታ ነፍስና ፀብፃብ ተገይርናላ፣ ነታ ነፍስና እንድሕር ሓሲብናያ፣ ሕጂ ሎማዓንቲ ንጀምር። ወላ ሓንቲ ሰዓት፣ ሓንቲ ሰዓት መምስ ነፍስና ኮፍ ኢልና ንርኣይ ከመይ ኢና፣ ከመይ ኢና ኣካይድናዮ፣ ሰዋእ ናይ ዕድሜና ኩሉ ወላ ናይዚ ረመዳን እዚ ዘለናዮ። ከምኡ እንድሕር ፍዕለን እንድሕር ፀብፃብ ክንገብር ክኢልና ብሓቂ መን ኢኹም ብሓቂ ንዝመፅእ ዘሎ ዝበለፀን ዝሓሸን ክኸውን እዩ። ወቲ ኻቲማና ድማ ዝበለፀ ኻቲማ ክኸውን እዩ። ግን ነዚ ነገር እዚ እንድሕር ብሸለልትነት ርኢናዮ፣ ብሸለልትነት ርኢናዮ ከነብል ኣይንኽእልን፣ ክንዕወት ኣይንኽእል ኢና። ወከምቲ ዝሓለፈ ረመዳን ትቕድሚኡ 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 ከምኡ ኢልና ዘሕለፍናዮ ልክዕ ከምኡ ክኸውን እዩ ማለት እዩ። ብዝወሓደ እዛ ረመዳን እዚኣ ፅቡቕ ጌርና ንፁማ፣ ፅቡቕ ጌርና ንተዓወተላ። ምናልባት ኣይፍለጥን እዩ፣ ንዓመታ ይምክን ረመዳን ዝመፅእ ዘሎ ኣይነርክበሉ ንኸውን። እዚ ኣብ ፍልጠት ናይ ረብል ዓለሚን ስብሓነ ወተዓላ። ግን ንሕና ፍልጠት ስለ ዘይብልና ስለ ዝኾነ እንታይ ኢና ንብል? ንሕና እንታይ ኢና ንብል? እወ ኣብዚታት ካየርከበና ከሎ፣ እዚ ነገር እዚ ካየጥቅዓና ከሎ ንሕና ንበለፅ። ሊኣኑ ስብሓንላህ ሰብ መዓስ እዩ ዝፍለጦ? ነቲ ኣብ ኢዱ ዘሎ ኒዕማ ንዑ ክስእኖ ምስ ጀመረ ሽዑ ያሬት ከምዚ ኢለ ተዓዊተሉ፣ ያሬት ከምዚ ገይረሉ፣ ያሬት ከምዚ ቢለ፣ ያ ለይተኒ ቀደምቱ ሊሓያቲ ይብለካ። እዚ የውም ኣልቅያማ ብኻ ነዚ ናብራ ናይ መጨረሽታ ኣብዚ ኣዳር ኣልኣኺራስ ንዕኡ ዝኸውን ሲ ስራሕ ብኻ ሰሪሐ። ላኪን ጣዕሳ ሽዑ እንታይ ይጠቅም? ስለዚ ጥዕና ከለካ ንጥዕናኻ ክትብለፀሉ ኣለካ። ግዜ ከለካ ግዜኻ ክትብለፀሉ ኣለካ። መንእሰይ ተኾንካ ጉብዝናኻ ክትጥቀመሉ ኣለካ። ገንዘብ በዓል ገንዘብ ተኾንካ ድማኒ ገንዘብካ ክትዕወተሉ ኣለካ። ሊኣኑ ገሊኡ ሰብ ሃፍታም እዩ፣ ገንዘብ ኣለዎ፣ እንታይ ይገብር? ኣብ ዝጠቅምን ኣብ ዘይጠቅምን ገንዘቡ የጥፍኦ። ሽዑ ክመውት ከሎ እቶም ውላዱ ዋላ ግልፅ ከማን ኣይብልዎም። ገሊኦም ውላድ ልልኣሰፍ ፅቡቅ ገይሩ ከዕብዮም ንሕደ ይከኣለ ዋላ ግልፅ ከማን ኣይብልዎን፣ ዋላ ሰደቃ ዋላ ቅርሺ ከማን ኣይውፅሉን። ንሳቶም ክብለፅሉ ነቲ ገንዘብ ጥራሕ ደልዩ። ስለዚ ዋና ገንዘብ፣ ገንዘብ ካይሰኣንካ ከለኻ ወይ ሞት ካይመፀካ ከሎ ተበለፀሉ ገንዘብካ። ያ ንፅባሕ ንግሆ ዋላ ቅርሺ ዝስደቐልካ ኢኻ ትደሊ፣ ላኪን ኣበይ ክትረኽቦ ኢኻ እሞ? እቲ ገንዘብ ሽዑ ንወረስቲ ኮይኑ ገሊኡ ኣብቲ ሰከራት ልሞት ክኾን ከሎ እንታይ ይገብር? ሽዑ እሞ ሰደቃ ንፉላን ሃብዎ፣ ፉላን ሰደቃ ሃብዎ ይብለካ። ላላ ሕጂ ገንዘብካ ኣይኮነን፣ ካብቲ ኢድካ ወፂኡ እዩ። ኣብ ሰከራት ልሞት ክበፅሕ ከሎ ሓደ ሰብ እቲ ገንዘብ ገንዘቡ ኣይኮነን። እቲ ዝብሎ ዘረባ እውን ተቐባልነት የብሉን። ሊኣኑ እቲ ኣሰር ናይቲ ሰከራት ልሞት ክፀቕጦ ይኽእል ስለ ዝኾነ እንታይ ከም ድብል ሓንሳ ሓንሳ ኣይፍለጦን ስለ ዝኾነ እቲ ዘረባ ዝብሎ እውን ኣይቅበሎን እዩ። እቶም ውላዱ እውን ኣይቅበልዎን እዮም። ስለዚ እንታይ ኢና ንብል ንሕና? እቲ ኻቲማና የፀብቐልና፣ ረመዳንና ድማ ብፅቡቕ መደምደምታ ረቢ ይግበረልና። ስለዚ ፅቡቕ መደምደምታ ክገብረልና ድማ ኣብቲ ዝጀመርናዮ ኩነታት ኣብኡ ክንቃለስ ኣለና። ሓሙሽተ መዓልቲ፣ ሽዱሽተ መዓልቲ፣ ኣርባዕተ መዓልቲ እንዲ ተሪፉ ዘሎ ኣብኡታት ቃልሲ ከነርኢ ኣለና። ረብል ዓለሚን ኣለና ጌና ካብቲ ኮርሶ፣ ካብቲ ቅድድም፣ ካብቲ ሜዳ ኣይወፃእናን ጌና። ቀዳሞት ክንከውን ቃለስ ኢልና ኢና ንረብል ዓለሚን ክንርኢ ኣለና። ኢነማ ልዕብረቱ ብልኸዋቲም፣ ኢነማ ልኣዕማሉ ብልኸዋቲም። ኻቲማና ረብል ዓለሚን የፅብቐልና ኢልና ንረብል ዓለሚን ንልምኖ። نسأل الله سبحانه وتعالى بأسمائه الحسنى وصفاته العلى أن يجعلنا ممن يستغلون هذا الشهر أجمل وأحسن استغلال، وأن يوفقنا لمرضاته، وأن يوفقنا لطاعته سبحانه وتعالى، إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته.